كبرات سمعتي راديرنا خمي كنيهم نايلو مقاشاي دكتور هبتا أبز عملاق فسها خب أريزونا أيو دكتور هبتا أبز عملاق نايت عنا بعلمو خوينو ناستات 15 عامتات ناي لبي سبيشاليست خوينو تسرحيو بزي كازي أبالت كالمرمر إيرتران نبوليسين استراتيجين كيف لحالوات عنان سنا أمراو أقلقلوتن زبهال بإرتراويان موياويان زقومي زي منقستاو محبر أباليو نمزاي بزعبا زي موياو محبر تسفح زولا حبريتا كقرب كفتني نلومجن بزحجي واناو قداي بفلاي دمامس كورونا فيروس تأساسر بفلاي كا أب كتابتا توكيرنا نخنزارب مجمرية أم كتابتن بعبي يوغا إرترا كابتوم كتابت بنت أخرخبو كساب حجي حتى زي قربت بمخانا أب بزحات إرتراوين شاقولو تاسيبولو نزوز ملكتون دكتور هبت أب مبرخ بنايو دكتور هبت أب عدمي غفيركا مساي سلازلخا بشم سمعت ريدي الرناي مسكنكا يغني اللي كبرتي هابلي كابز زبولكو بزعبا قا قد صوت دل زقدولكو تليوت وسخد دل نجر تلي مجمري عدلك بكا قرم حرقو أنا بطعمي يقني لي تزقلت كيو صباح غير كقلت كيو لخي بمجمرة نسخون بزعباز قدايزي تقديسكي نتخمت زبال كيو نخلنا إرتراوينا شاغلونا زلو قداينا حزبنا ناي كتابة قال متيق تقبري سلازع عدن كني مسجن نعخن مسارح تخن راديورنا نهزبي فلاي نهزبنا نهزبي إرترا أبزتفل عليه قدايات زي حلال فوا قداس كل جزء يدنقو سلازي يقني اللي كبلا كيفتو أنا وندقي مي مسكنكا دكتور هبتاب تاق عند حجي الشغيلة زلا قداي سلمنتا يا إرترا بزعباز خطابت زي قربت نزبل لدينا خانا تذكر الله قدمي يقول نسكت أم خطابت أو انت فلالي رئيتو سلازلو أقد سنة كتابت في اللي يبزوان زي قدمنا عام برغت بني كم تزقلت كيو تي قداي الشاقل زخونلو مخنيات ازي كورونا فيروس ويكا كورونا تبع حمام ابز خلتش عسران بزيادة مولع علم تزرقحه ازيو تلابعي ازيو خاق اتالي زخون حمام ايو كم كل سبز فلطو نمليونات سبات قتيلو يقتلونا له أب استفلاليا هاجرات بحلفية بزجي زون أبنت كم بعد هندي الزيو كبيد أجامير كبالله سلذي أجدّا سنة نايت حمام من مزكاة عيكونن مالتي نملأ عالمنا آسير واز حلفت عالم عامت بحلفي ملأ عالم كم من قصاصاتو تحريمو أجزء تعاتيو حلفوه سلذي كم حمام كبيد حمام مخانو زكاة قد عيكونن مالتيو نتي حمام كمجيركا تكلاخلو زبلكا زتفلالي من قدتات تفتينو يقبر الله جن اتزحاشن نباري فتح كمز زخلن تباهيلو زئمنلو اتختابتيو اب قبرون ترايو خمزلو مالك سزي اتختابت مبار ازيو اقداسي ندحري تملسنا بزعبانا فيروس زمات حمامات كنت انت خوينا دارقا مبزحتهم بختابتي خاتك الاخلو منبر مدحانيت زلوهم وحدات يمولات مدحانيت ونمدو تخولو يبلون نتي حمام ناي مدفع سلذي ناي كتابت اقداسنة مبار من مزكاة عيكونن بقدم حجي ننويح جيزي استسرحاليو ابز جيزي زخاء تحنتي تسفى زلا كتابتيا صبو عدل كوينو خاء اتي تكنولوجي ازيو سلازم عبلا ابوشت حتصير اوان ازيو أدمعي زخونة كتابة تسريحس بمليونات زأخلو أم عبلات حقرات زلو هزبي كتابة رخيبومسي هيوتهم دارقانا بنبوري من لسالو الحجي أبروي نريو زلنا بكر معينا نريو زلنا قداي مالت كمزي بورا ويبهال زي كونسي ننبرو زلنا سلزخونة أنا قلت يو مالك سلزي أبزم بقر تنزي معبلة هاجراتون أبتي خطابت كقدادما بستخال متن كأن هزبن كمجيرن كتابتي رخبة زتفلا لي هاجرات ببعض من فتنا الله مالتي اتحمام كأمل علم تزرقي حسل زلو كاب حدا عدنا بحدا عدنا من محلاف تخلو زيو قليل سلزخونه تعلم بملئتا عند حرد أزي تقوصاصيراتو حنت هاجر سلز تقوصاصيراتو تخلا هاجر بسلام كتنبر تخليها مالتها يكونه تأنكو فتح تحبابيركا تي فتون زخونة ويكا أدمعي زبهال عينت
መድኃኒት ክትጥቀም ኣለካ እሱ ከዓ ኣብዚ ግዜ እዚ እቲ ክታበት እዩ ስለዚ ክታበት ካብ ምርካብ ድሕርሕር ምባል ምንም ቅኑዕ ክኸውን ኣይክእልን እዩ ንኣብነት ተኸቲቦም ከለዉ ሓሚሞም ሞይቶም ዝብል ሓበሬታ ኣብዚ ናህና ማሕበረሰብ ብፍላይ ብተደጋጋሚ ይስማዕ እሞ እቲ ክታበት ገለለካ ገለ ተጨበጠ ሃስ ሳዕቤኑ ኣብ ሳዕቤኑ ብዙሕ ሰብ ዝዛረብ እሞ መጀመርያ ክንድምንታይ እዩ ሳዕቤኑ ክሳብ ሕጂ ተኸቲቡ ብዘሎ ፀብፀብ ተታሒዙ ብዘሎ ማለት እየ ካልኣይ ከዓ እቶም ተኸቲቦም ከለዉ ሓሚሞም ሞይቶም ዝብል ሓበሬታ ዝርጋሕ ዘሎ ክሳብ ክንደይ እዩ ካብ ክንደይ እዮም ካብቶም ተኸትቡ ሓሚሞም ዶ ሞይቶም ዝበሃሉ ዘለዉ መጀመርያ ክልተ ነገር እዩ ሓደ እቲ ክታበት ኣዝዩ ናይ ምክልኻል ተኽእልኡ ዝለዓለ እዩ ካብቲ ክሳዕ ሕጂ ዝተዘርግሐ ዓይነት ክታበታት ካብቲ ዝለዓለ ዓይነት ናይ ምክልኻል ተኽእሎ ዘለዎ ክታበታት እዩ ፍልልይ ክህልዎም ክእል ካብቲ ሓደ ናብቲ ሓደ ግን ዳርጋ ኩሎም ኣዝዮም ኣድማዕትን ከቢድ ሕማም ኣብ ምክልኻልን ሞት ኣብ ምክልኻልን ከዓ ዝለዓለ ተኽእሎ ዘለዎ ምዃኑ ብመጽናዕቲ ዝተረጋገፀ ጉዳይ እዚ እቲ ክታበት ዝወሰደ ሰብ ብምሉኡ 100% ካብ ዝኾነ ይኹን ተኽእሎ ናይ ምሕማም ክተርፍ እዩ ኢልካ ሙሉእ ክትዛረብ ኣይትኽእልኒ ከምቲ ዝጠቐስክዮ ግን እቲ ኣዝዩ ውሑድ እዩ ንኣብነት ኣብቲ ሳዕቤን ንምፃእ እቲ ክሳዕ ሕጂ ዝተረእየ ሳዕቤን እቲ ዝለዓለ ትበሃል ቁርብ ከም ሳዕቤን ዝለዓለ ዓይነት ሳዕቤን ተራእይዎ ዝበሃል እቲ ናይ ጆንሰን ኤንድ ጆንሰን ዝበሃል ካምፓኒ ዝሰርሖ ቫክሲን እዩ እሱ ከዓ ናይ ደም ምርጋእ ኣብ ናይ ሓንጎል ዘሎ መትንታት ስለዝርከብ ስለዘጋጠመ ማለት እዩ ግን ክንደይ እዩ ትብዝሑ 8 ዝኾነ ሰባት ካብ 6 ሚሊዮን ዝተኸትቡ ሰባት ተረኺቦም ካብ 6 ሚሊዮን 8 ሰባት ኢና ንዛረብ ዘለና ኣዝዩ ትሑት እዩ እቲ ቫክሲን እንተዘይወሲድካ ወይ ክታበት እንተዘይወሲድካ ናይ ምማት ተኽእሎኻ እንታይ እዩ እንድሕር ኢልና ካብ 1600 ዝኾኑ ሰባት ኣከባቢ ሓደ ሰብ ይመውት ብዝተዓፃፀፈ ብኣሽሓት ሰባት እዮም ክሞቱ ዝኽእሉ ነይሮም ማለት እዩ ካብዞም 6 ሚሊዮን ሰብ ጥራሕ እንድሕር ወሲድና ንኣብነት እየ ዝብል ዘለኹ እቲ ሳዕቤን ብኡ መሰረት ክንሪኦ ከለና እምበር ኣዝዩ ትሑት እዩ ሕጂ ወዲ ሰብ ዝሰርሖ ነገር ሙሉእ ምንም ዓይነት ሳዕቤን ዘይብሉ እዩ ኢልካ ክትዛረበሉ ኣይትኽእልኒ ኢኻ የብልካን ከምኡ ኣይኮነን ሳይንስ ገለ ሳዕቤናት ከጋጥም ከም ዝኽእል ርዱእ እዩ ግን እቲ ቁፅሩ ኣዝዩ ትሑት እዩ እቲ ካልእ ብብዝሒ ዝረአይ ሳዕቤን እኳ ዘይኮነ ከም ሳዕቤን ኢሉ ሰብ ዝዛረበሉ ንኣብነት እቲ ክልተ ዓይነት ቫክሲን ኣሎ ናይ ሞደርና ኤንድ ፋይዘር ዝበሃላ ካምፓኒ ዝሰርሐኦ ማለት እዩ ክልተ ግዜ ክትወስዶ ኣለካ እቲ ክታበት ኣብቲ ካልኣይ ግዜ ክትወስዶ ከለካ ቅርጥማት እንዳሓንሳብ እውን ረስሚ ነገር ገብረልካ ወይ ከምዚ ምንቅጥቃጥ ዓይን እንታይ ካ ትብሎ ብሺቨሪንግ ይበሃል ብእንግሊዝኛ ገብገብ ብለካ ገብገብ ከብለካ ይኽእል እዚ ብዓይኒ ሳይንስ ክትሪኦ ከለካ ሳዕቤን እውን ኣይኮነን እቲ ነፍስኻ ይዋጋእ ስለ ዘሎ እቲ ነፍስኻ ክዋጋእ ከሎ ከዓ ዘፍርዮም ዝተፈላለዩ ኬሚካላት ስለ ዘለዎ ኣብ ነፍስና እሳቶም ዘምፅእዎ ስምዒት እዩ ዝስማዓካ ዘሎ ነፍስኻ ሕማቕ ኣይኮነን ዝረክብ ዘሎ ይቃለስ እዩ ዘሎ ነቲ ዝመፀ ካብ ደገ ወፃእተኛ ሕማም ጀርም ክቃለሶ ይፍትና እዚ ከቢድ ሳዕቤን ኣይኮነን ግን ከም ፓራሲታሞል ባህላ ብዓድና ወይ ከዓ ታይሎኖል ዝበሃል ፈውሲ ቃንዛ ወሲድካ ከዓ ክትቆፃፀሮ ትኽእል ነገር እዩ ማለት እዩ ካልእ ሳዕቤን ከም ከጋጥም ዝኽእል ንኣብነት ኣለርጂ ዘለዎም ከም ነድሪድ ዝበሃል ብትግርኛ ቁጣዕ ኣለርጂ ዘጋጥሞም ሰባት ኣለው ዝተፈላለዩ ዓይነት ኬሚካል ናይ ቁጣዕ ናይ ነፍሲ ዘጋጥሞም እዚ ከዓ ልክዕቲ መድሓኒት ከተዳልዎ ከለካ ሓደ ዋላ እኳ ትሕዝትኡ ጨው ማይ ፕሮቲን እንተኾነ እቲ ፕሮቲን ኣለርጂ ክገብረሎም ዝኽእሉ ሰባት ኣለው ኣዝዮም ውሑዳት እዮም ግን ኣለርጂ ዘለዎም ሰባት ወይ ናይ ከምኡ ዓይነት ናይ መድሓኒት ወሲዶም ኣለርጂ ዘጋጥሞም ሰባት እንተኮይኖም እታ ክገብርዋ ዘለዎም እታ ክታበት ምስ ወሰድዋ ኣብቲ ናይ ከባቢ ናይ ሕክምና ንዝተወሰነ ሰዓት ክፀንሑ ኣለዎም እንድሕር ዳኣቲ ኣለርጂ ቁጣዕ ናይ ሰብነት እንድሕር ኣጋጢሙ መድሓኒት ዝውሃብ ኣሎ ቀሊል ክትፍውሶ ከቢድ ነገራት እዚ እቲ ከም ሳዕቤናት ዝጥቀስ ማለት እዩ ካልእ ዝሞቱ ሰባት ኣለው ሕጂ ከም ዝበልኩ ኣብ ኣሜሪካ ክንደይ ሰብ ተኸቲቡሎ እንድሕር ኢልና ዳርጋ ሕጂ ከባቢ 300 ሚሊዮን በፂሕሎ ዝተኸትበ ሰብ ሕጂ ካብዚ 300 ሚሊዮን ብዝተፈላለየ ምክንያት ሰባት ይሞት እዮም ምስ ተኸትቡ እቲ ቫይረስ
ኣብ ነፍሶም ዲቴክት ተገይሩ ብኡኡ እዮም መይቶም ኢልካ ምርግጋጽ ማለተይሲ ኣይከኣልን ኩሎም ቶም ክታበት ወሲዶም ግን መይቶም ዝበሃልሲ እወ ክታበት ምስ ሞትካስ ብኻልእ ነገር እውን ክትመውት ትኽእል ኢኻ በቲ ኮቪድ ጥራሕ ኣይኮንካን ትመውት ሕጂ በቲ ኮቪድ ጥራሕ ሓያል ኮቪድ ቫክሲን ረኺቦም ሓያል ኮቪድ ሒዝዎም ብምኽንያት ኮቪድ ዝመቱ ክንደዮም ንሕሪልና እቲ ቁፅሩ ሕጂ ብርግፀኛ እኳ እንተዘይብለይ ኣዝዩ ትሑት እዩ ክታበት ዝወሰደ ሰብ ከዓ ኩሉ ብሙሉኡ 100% ናይ ምጽዋር ተኽእሎ ክህልዎ እዩ ኢልካ ከተረጋግጹን ኣይትኽእልን ኢኻ ገለገለ ሰባት ኣለዉ ዝተፈላለዩ ናይ ፀረ ህዋሳት ምስራሕ ተኽእሎ ዓቕሞም ድኹም ዝኾነ ብዝተፈላለየ ምኽንያት ማለት እዩ ሕጂ እዚኣቶም ምናልባት ክጥቅዑ ይኽእሉ እዮም ግን ኣዝዩ ትሑት ቁፅሪ እዩ እሱ ስለዚ ከምኡ ከጋጥም ይኽእል እዩ ኢልካሲ ነቲ ዝዓበየ ጠቕሚ ክትሽፍኖ ጌጋ እዩ ጽብቕቲ ኣብነት ነይራ ኣብዚ እቶም መሳርሕትኹም ዶክተር ዮሃንስ ይመስለኒ ብቐዳማይ ኣብቲ ዝገበሮ ኣስተምህሮ ሰምዕ ነይረ ካብዚ ክታበሲ ገሊኡ ንበልዑ ምግቢ ኸማን ዝያዳ ሳዕቤን ኣለዎ ክብል ሰሚዐ እሞ መብዛሕትና ኣብዚ ናህና ኮሚኒቲ ዘሎ ፍርሒ ብዛዕባ እቲ ክታበሲ ምኽንያ ኣይኮነን ዝብል ርእቶ ይደለካ ልክ ዓላኺ ያ ዝኾነ ይኹን እንወስዶ መድሓኒት ዝኾነ ይኹን እንወስዶ ዝተፈላለየ ነገራት ገለ ንእሽተይ ሳዕቤን ክህልዎን ኣይግድን እዩ ንኣብነሲ ኣነ ካብዚኣ ንገዛይ ክኸይድ ብመኪና ኸይድ ኣለኒ ብእግረይ እንትኸይደ ርሑቕ ስለ ዝኾነ ግን ሓደጋ ከጋጥመኒ ኽእል ዶ ከጋጥመኒ ኽእል እዩ እዚ ከዓ ከምኡ እዩ ማለት እዩ ካብ ሚልዮናት ሓደ ወይ ክልተ ክትረክብሲ ንቡር እዩ ምክንያቱ ሰብ ዝገብሮ ነገር 100% ክኸውን ኣይክእልን ናይ ኣምላኽ ጥራሕ እዩ 100% ክኸውን ዝኽእል እዚ ክታበት ናይ ህንድዶ ናይ ገለ ቫርያንት ተባሂሉ ዝጥቀስ ዘሎ ክከላኸሎ ይኽእል እዩ ኣብ ሓፃር መብርህ ክትበን እሞ ኣብታ ተገድሰና ርእስቲ ክንሰግር ኣብኡ ሕጂ ገለገለ ስግኣታት ነይሩ እዩ ክሳዕ ሕጂ ከም ዝተረኣየ ንኣብነት ፋይዘር እቲኦም ሞደርና ዝበሃሉ ዝሰርሕዎ ክታበት ፈቲኖሞ ነይሮም ኣብቶም ዝተፈላለዩ ናይ ሳውዝ ኣፍሪካን ናይ ካሊፎርኒያን ነይሩ ብቲ ግዜ ዝፈተንዎ ስግኣት ነይሩ እቲ ክታበት ንዖም ክከላኸለሎም ይኽእል እዩ ኣይክእልን ዝብል ንሳቶም ከም ዝሓበርዎ እቲ ናይ ፋይዘር ናይ ሞደርናን ከም ዝከላኸል እዩ እቲ መጽናዕቲ ዘሎ እቲ ናይ ጆንሰን ኤንድ ጆንሰን እውን ነቲ ናይ ሳውዝ ኣፍሪካ ዓይነት ቫርያንት ከም ዝከላኸል እዩ እቲ መጽናዕቲ ዘሎ ክሳብ ሕጂ ማለት እዩ ሓበሬታ ዘሎ ፍርሓት ግን ኣሎ ሙሉእ ኸይንና ክንምልሶ ዘይንኽእል ሕጂ እዚኦም እቶም ቀዳሞት ዝተረኣዩ ዝተፈለዩ ዝተለወጡ ዓይነት እዮም ወይ ቁርብ ለውጢ ዘምፁ ኣብቲ ናቶም ኣሰራርሓ ጽባሕ ንግሆ ካልእ ዓይነት ዝተለወጠ ክመጽእ ኽእል ዶ እወ ክመጽእ ኽእል ከመይ ገይሩ እዩ ክመጽእ ዝኽእል እንድሕር ዳ ነቲ ሕማም ሕጂ ዘይተቆጻጺርናዮ ከም ድላዩ ክራባሕ እንድሕር ዳ ዕድል ሂብናዮ ዝተፈላለየ ዓይነት ለውጢ ከምጽእ ይኽእል እዩ ስለዚ እዚ ሕጂ ንጥቀመሉ ዘለና ክታበት ነቲ ድሕሪ ቁርብ ግዜታት ክፍጠር ዝኽእል ነገራት ክሰርሕ ይኽእል ድዩ ኣይክእልን ርግፀኛ ኮይና ክንምልሶ ይንኽእልን ከምኡ ንኸይከውን ይኽእል እምበር ተቀዳዲምካ ነቲ ቫይረስ ከምዘይራባሕ ከምዘይህሉ ዕድል ከምዘይረክብ እንተጌርካዮ እሱ ናይ ምልዋጥ ተኽእሉ ይቕንስ ማለት እዩ ምክንያቱ እቲ ቫይረስ ናይ ምልዋጥ ክእለቱ ዝውስኽ ብብዝሒ እንድሕር ዳ ተፋርዩ እዩ ከይበዝሕ እንድሕር ከልኪልናዮ ከይልወጥ ንኽልክሎ ኣለና ማለት እዩ ከይልወጥ እንድሕር ከልኪልናዮ ከዓ እዚ ሕጂ ዘለና መድሓኒት ክጠቕመና እዩ ማለት እዩ ሕራይ የቕኒየለይ ዶክተር ሃብተኣብ ኣብታ ካልአይቲ ቀንዲ ተገድሰና ርእስቲ ክንሰግር እዚ ክታበት ንድኻታት ሃገራት ብፍላይ ከዓ ንኣፍሪቃ ኣዝዩ ይደልዮን ይስእንኦን ከም ዘለዎ በቲ ዝደልዮ ዓቐን እዩ ዝንገረና ዘሎ ብሓገዝ ዝውሃብ ንኣፍሪቃ ከም ዘለዎ ካብ ኮቫክስ ዝርጋሕ ሓበሬታ ኣሎ ኤርትራ ግን ክሳብ ሕጂ ንዕኡ ክንኻልእ ዘቕረበቶ ሕቶ ከምዘየለ እዩ ተመዝጊቡ ዘሎ ሚኒስትር ጥዕና ናይ ኤርትራ ኣብ ቪኦኤ ቀሪባ ክትዛረብ ከላ ከዓ ክሳብ ሕጂ የጽንዕዎ ከም ዘለዎ እያ ትዛረብ ዘላ እሞ መጀመርያ ስለምንታይ እዮም ክሳብ ሕጂ ሕቶ ዘቕረቡ ትፈልጦ ሓበሬታት ተልዩ ነጽንዖ ኣለና ምባል ኣብዚ ሕጂ ካብ ግዜ ኣይተረፈን ዶ ኣይዶንጎይን ዶ ልክ እወ ንዓና እውን ሓደ ካብቲ ኣዝዩ ዘሰከፈና ጉዳይ እሱ እዩ ማለት እዩ እቲ ክታበት ኣድላይነቱን ኣገዳስነቱን ከምዚ ሕጂ ዝጠቐስናዮ እዩ ማለት እዩ መንግስቲ ኤርትራ ከዓ እቲ ጉዳይ እቲ ሕማም ሓያል ምዃኑ ከም ግቡእ መዚኑሲ ነታ ሃገር ዳርጋ ናይ ዓመት ሙሉእ ዓትይዎ ጸኒሑ ማለት እዩ ሓራይ ነቲ ሕማም ንኽትከላኸል ክትገብሮ ዘለካ ክትገብር ትኽእል ኢኻ ምናልባት ምዕፃው ካብ ዓቕሙ ዝሓለፈ ክኸውን ይኽእል እዩ ግን እንድሕር ደኣ እቲ ሕማም ከቢድ እዩ ሰብ ክቐትል ይኽእል እዩ ወይ ከዓ ሰብ ናይ
ببزحنا مقتل عقم لعلي إلنا أميننا مبقر كمي جيرنا نعقون كلاخلون فوسون ويكا نبار فتح نمسألون زبل كا تقداديمنا خنقبرو حدا رؤي ويكا فلوت نقري قون زلو مالتي بو مسارت منقسي إيرترا كمتن كالوت هاجرات اتي كتابة زركبلو منقدي هاتمتم كبلن نهزبو قلطيفو كتابة كهبن كقدادم إنا نتصبيو كي همز قلت كيوغن عب استفلالي ناي عالماوي ودبتعنا مقلسي تاتن بقال ميديا أوتلتن كم استقلتاقن إيرترا أبتي ناي عالماوي ودبتعنا كوفاكس بهال بروغرام كم زي تساتفت يزو قلت زلو سلمنتاي قلت ملسية بلنان إذا حنتي إذا منستر أمنا نور حسين زبلتو كم علبنا ختابة يترفنيو إلا كان صنعت أن إحنا إنا حجون صنعوا لنا بحيل أمام حيزنا يولنا أبتي زود سنة لوجيزيخا كتابة كنهبينا إذا حجي قرب سجنت إيريو مالتي أخو لا يكون أنت مالسي ردو أيكونن نمنتاي كتابة نمهاب دحرحر يبل يسقى أكات مالسي استوهبه بقع مالسي كونن ويكا أدأم من مالسي كونن قرب كم سقعات قدم حجون ناي مكلاخلي بإنجليزية PPE بحال ويكا مشفني كم بعل جلاف كم بعل ناي ماسكيرا زمسل وهبت كاب حدا تشايناوي زتوها بجيزيني رومالتي فتمجمريا كوفيد 19 كم حمام تفليتو تعلم كتعصوز جمرت له جيزي مالتي أبتي جيزيتون تخونه منكسير شاي تقبلون تي وهبت استفلالي مجلسات ونسمعنا حجي بزعبو خزنزارب تاشمي كونن اوفيشال ويكا وقعاوي مجلسنا يتمنقستي كونن قن نحدا زي ردو مغنيات كقبلوا ايدلي حجي زي من البات ناي بوليتيكا وساني يمثل نحنا خب سبعتين نقبلن إنا عينت يسمع قن أبتا جزيتي عالم تكالا دملو أبزنا برات جزي نتي إنكا زبلكا كتقبلوا زي مدلاي كنا عيمسلن ردؤنا يكونن حجخا كم عينة يدقم الله ودبا علم تعنا نتن زي معبلا هاجرات جزيئن بعلن هزبن كم زي كإلا إلو زقمتن كسع بسرا خميتناي هزبن زي كتابت كهبن كم زخل إيو اتي مجلس اتاد زحبر نتز ترفقا بز تخلو من قدي غير كاخد شفنو مفتن إيو اتي نتمنقستي زمحرلو أبز جزيزي كلن هاجرات يقدم الله إن هزبن كخطبة ودباوي علم تعنا خاء نتن ذيك على هاجرات كسرة خميت خبن كم زخل يقلت الله سذي أبزي إرترا دحر تبلو مخنات الرأي كاني نايت من قصة حلاف النت بقدم النت تحنت هزبو محلاوي تحنت هزبو محلاو نحر كوينو كابز كورونا فيروس زعبي سقات ندك سبات دارجايلن كتب الخل أبز جزيزي أبز حجيوان سلازي بوجنا ينتهي يزبل حجي بتمنقستي قلتي ناي مها بقلتي مس هزبيناي إن كان هبان مبال إذا سلازخونة خمسين سلازخونة إلو زأمن قدايات جيرو ويك أخطأت تخيدو أمهورات إناي زي حيش تباهيلو نايموسان لمدي يقولون كم نفلتو أبير فراز قبر نقرات يقوج سمع يقبر ويك أي قبرن يترف نزا قداي زي بقلت خمل ساز ألخص حجي يلن ويك أنا خص فلتو مالتي بقلت منقص استوها بمقلت يلا نصنع لنا قن ملسي كنا انت إذا صنع عبز جزيزي تعلموا له أتنع ودي وسي ولا تندمع بالهاجرات نلعلي فرق يخون هزبن خطبة يقوايا أبزل لوالو جيزي حجينا صنعوا لنا ختبل إدكا مالت دحر كتبل كلخا زي سجنتيريو مالسي مالت قنوع مالسي أيقونن ويكا زأمن مالسي أيقونن يتمصنعت انتهي مخانون يتحبرن حق ስለዝኾነ ብጋህደ ክዛረበሉ ዝደሊ ነገር እንተልዩ ቤተሰበይ ሓይሞም ነይሮም ኮቪድ ልዑል ክንክን ይተገይሩሎም ኣብ ኤርትራ ኮቪድ ደሓሞሙ ልዑል ክንክን ተገይሩሎም እዩ ኣብ ተፈላለየ መወሸቢ ቦታታት ድውል ነይራነ ዋላ መጋግብኦም ኣብ ሆቴል ልክዕ ሜኑ እናመጾም ኦርደር እናገበሩ ከምዚ ናይ ሆቴል መግቢ እናበልዕዮም ሓሊፎሞ كندو دا أكل كنكن غيرون دحر حومات كدحن دخل كوينو منقص إرترا كندو دا أكل تقداس نتاب هزبو كرزغل دحر كوينو مس حامومو كي حامومو ديك ألا تفرلو زي قوايلو مخنيات دانتاي قال مردات أنت لك أنا خازي نبع عليك خمسنا عها سجين تيرزخونا كان عيون سجين تيرزخونا ننقر صبغ الله حرق أنا ونحجي تهسجين ترز بلا نقر نساء حلوات عنا بحلفي أب إرترا
ናይ ከምዛ ዝበልከ ሕጂ ተቆንዕና ክንዛረብ ሓደ እቶም ኣብኡ ዘለው ኤርትራውያን ሓካይም ኣብ ሕክምና ዝነጥፉ ኤርትራውያንን ውፍያት እዮም ንህዝቦም ብግቡእ እዮም ዘገልግሉ ልዕሊ ዓቕሞም በትውሱን ተኽእሎኦም በትውሱን ዘለዎም ዓቕሚ ንብረትን ቀረብን ይሰርሑ ኣለዉ እቲ ሚኒስትሪ ጥዕና እውን ሓደ ካብቲ ዝነኣደሉ ሚኒስተር ኣምና ኑር ሕሴን እውን ጠቂሳቶ ነይራ ልዕሊ 10 ዓይነት ክታበት ንህፃናት ንህብ ኢላ ማለት እዩ እዚ ሕጂ ምስቲ ውድባዊ ዓለም ጥዕናን ምስ ዩኒሴፍ ዝበሃልን ተሓባቢሮም ዝህብዎ ክታበት እዩ ምስቲ ዓለማዊ ውድብ ጥዕናን ምስ ዩኒሴፍን ናይ ምስራሕ ናይ ነዊሕ ተመክሮ ኣለዎ እቲ ናይ ክታበት ኣሰራርሖም ከዓ ኣዝዩ ጽቡቕ እዩ ቅድሚ ሕጂ እውን ብኡኡ ኤርትራ ሓደ ካብቲ ንኣደሉ ዓውዲ እዩ ኣብዛ ግዜ እዚኣ ግን እታ ዝኸበደት ሕማም እታ ብዙሓት ህዝቢ ከተጥፍእ ትኽእል ሕማም ገኒናትሉ ኣብ ዘላ ክታበት ከዓ ተረኺቡስ እቲ ውድባዊ ዓለም ጥዕና ክህብ ኣብ ዝቀራረበሉ ዘሎ ግዜ ክትሳተፍ ዘይምድላይ እንታይ እዩ እዚ ሕጂ ንዓይ ሕጂ ታስግንጥር ዝብላ ዘለኹ ቅድሚ ሕጂ ኩሉ ሳዕ ከምኡ ክታበት ዘይኣምኑ ወይ ነቲ ሳይንስ ዘይኣምኑሉ ነይሮም ተዝኾኑ እኮ ሕራይዎ እዚኦም ኣይኣምኑን እዮም ክትብል ምኽኣልካ ግን ኣብቲ ሳይንስ ኣምኑ እዮም ግን ሕጂ ክታበት ኣይተቐበሉን ወይ ክቕበሉ ይደለዩን ወይ ክቕበሉ ክቃዳደሙ ኣይረኣናዮምን ቀዳድሙ እንተልዮም ይንገሩና ምናልባት ንሕና ዘይንፈልጦ እንድሕር ደኣ ብገለ ካልእ ዝቐረብዎ ነገር ሃልዩ ብጣዕሚ ንሕጎስ ከምኡ ክንሰምዕ ግን መግለፂ የለን ነፅንዖ ኣለና እያ ነፅንዖ ኣለና ከዓ ብቑዕ ምክንያት ኣይኮነን ልዕሊ 3-4 ወርሒ ኣትሊስት ኣብ ህዝቢ ካብ ዝረክብ ጥራሕ ከማንቲ ቫክሲን ክታበት ሕራይ ያኔለ ኣብቲ ዶክተር ኣስቴር ዶክተር አማኑኤል ዶክተር ዮሃንስ ገበርዎ ኣስተምህሮ እንታይ ሰሚዐ ነይረ እስኻትኩም ሲትናትኩም ትካልቲ ዘይመንግስታዊ ትካላዕንኩም ዘለኹም ሞያውያን ጥዕና ብዝሒ ትነጥፍሉ ዘለኹም ክሳብ ክትሕግዙ ንኤርትራውን ፈቃደኛታት ኢኹም ፖለቲካ ንጎን ቀሚጥኩም ህዝብኩም ንምድሓን እውን ፈቃደኛታት ምዃንኩም ዓቕሚ እንተኮይኑ ዝውሕድ እቲ ዓቕሚ ኣብ ዝደገ ደለው እንስኽ ዝኣክል ሓገዝ ንኤርትራ ንህዝቡ ከድሕን ክገብር ከም ዝኽእል ዝገልጽ መግለፂ ሰምዕ ነይሮሞ ከመይ ትጸገሞም እንታይ እዩ ሲ ስለዘይፈለጥና እንዲና ከምኡ ንብል ዘለና ማለት እዩ ወይ ብግልጽ ስለዘይነገሩና ሕጂ ናይ ዓቕሚ ሰብ እንድሕር ኮይኑ ትውሕዲ ንኣብነት ምናልባት እቲ መጽናዕቲ ዝብልዎ ዘለዉ ሲ ኩላት ሰብ ሞያ የብልናን ነዚ ተገብረ ክታበት ሲ ናይ ብሓቂ ዶ ውሑስ እዩ ወይ ሳዕቤናቱ ይበዝሕ እዚ ከመዝኑልና ዝኽእሉ ሰብ ሞያ የብልናን ዓይነት እንተኮይኑ ወይ ከዓ ኣብ ከምኡ ዝሕግዙና ሰብ ሞያ ንደልለና እንተኮይኑ ብዙሓት ኣለውና ኣብኡ ክሕግዙ ዝኽእሉ ኩልና እውን ዓቕምና ክንገብር ድልዋት ኢና እቲ ማሕበርና እውን ኣብኡ ክዋሳእ ድሉ እዩ ምክንያቱ ከም ዝበልክዮ ንዓና ዘገድሰና እቲ ህዝቢ ኤርትራ ካብዚ ተላባዒ ሕማም ድሒኑ ዝተርፈሉ መገዲ ምድላይ እዩ ፖለቲካ ካልእ ኣርእስቲ እዩ ካልእ መገዲ ኣለዎ እዚ ምስ ፖለቲካ ዝተሓሓዝ ጉዳይ ኣይኮነን ኩሉና ከዓ ንስለ ኤርትራ ንግደስ ንስለ ህዝቢ ኤርትራ ንግደስ ስለዚ ብዝሒ ምሁራትን ብዝሒ ወለንተኛታትን ኣብ ወፃኢ ከም ዘሎ ዘጠራጥር ኣይኮነን ግን እሱ ዲታ እቲ ጸገም ሕጂ ዘይንፈልጦን ኢና ማለት እዩ ወይ ናይ ገንዘብ ዲቲ ጸገም እቲ ውድባዊ ዓለም ጥዕና ስለዘይሽፍነልና ንኹሉ ሲ ምናልባት ተረፈ ከምታ ክንገብሮ ኢና ድዩ ከምኡ እንተኮይኑ እውን ብግልፂ ነገር ኣብቲ ህዝቢ ኤርትራ እኮ ኣብቲ መጀመርያ ኮቪድ መፂኡ ምስ ተባሃለ እኮ መዓት ሰብ እኮ ገንዘብ ኣዋፂኡ ብኤምባሲታት ሰዲድ እዩ ማለት እቲ ካልእ ከዓ ነቶም ኣብ ስደት ዘለው ነቶም ስደተኛታት ኣብ ትግራይ ኣብ ሱዳን ኣብ ካልእ ዘለው ሓጊዙ ማለት እዩ በብመንገዱ በበቲ ዝኣምነሉ ወይ ከዓ በበቲ ዝፈተዎ መንገዲ ሓገዝ ገይሩ እዩ እሱ ጸገም ኣይመስለንን ሓደ መንግስቲ ንዕኡ ምሽፋን ክኢሉ ወይ ከዓ ከምኡ ዓይነት ናይ ሰባት ሕፅረት እውን ስለ ዘለዎ ክብል ኣይደፍርን I don't know ማለት ርግጸኛ ይኾንኩን ኣይተዛረበን መንግስት ሕጂ ንሕና ኣብ ግምታትና ኣቱ ዘለና እውን እኮ ስለዚ ተገልጸ ኮይ እታ ግልጽነት እታ ዜርና ናፍታ ግልጽ ዘይምዃን ያና ኣቱ ዘላ ስለምንታይ እዛ ውሳኔ እዚኣ ኣይተወሰነትን ክሳብ ሕጂ ስለምንታይ እቲ መንግስቲ ተቀላጢፉ ክታበት ንህዝቡ ዝህበሉ መንገዲ ኣያጣጣሐን ብፍሉጥ ዝንገር ነገር የለን እዛ ናይ ሕጂ ከዓ ነጽንዖ ኣለና ናይ ሚኒስተር ኣምና ኑር ሕሴን ከዓ مستحاتت خب VOA مستحاتت وزغلوايا مالتي برقدميوسي ዝተገልጸ ነገር የለን ኣሽሓት ሰባት ኣብ ጎረቤት ኤርትራ ሱዳን ኢትዮጵያ ይኽተብሉ ኣሽሓት ሰባት ኣብ ጎረቤት ካና ተኸትቡስ ስኻ ተጽንዐለኹ ማለት ብዙሕ ንጽርቲ ኮነትን ግን መልሲ ይብልኩምን ታ ሕጂ ስኻትኩም ዘላትኩም ከም ሞያውያን ከም ጉዱሳት ሃገራውያን ዘላትኩም መልሲ እቲ ኤርትራ ክትገብሮ ዘይትኽእል ክትምልኡ ድልዋት ኢኹም እንተ ብዓቕሚ እንተ ብፍልጠት እቲ መንግስቲ ምስ ኩሉ ድኽነቱ ምስ ኩሉ ዘሎ ሕጽረታት
በትሱዝ መስሎ መገዲ ነቲ ሓልዋት ዕናና ኤርትራስ የካይደሎ ኣብዛ ናይ ኮቪድ ከዓ ብፍላይ ነቶም ሕሙማት ዝናኣድ ኣተሓሕዛ ከም ዝገበረሎም ኣነ ብጭቡጥ ዝፈልጦ ሓበሬታ ኣሎ መጋግቦኦም ይኹን ሳፕሊመንት ናቶም ይኹን ገለ ይኹን እሞ ከዓ ንክወፁ ካብቲ ምስ ሓሚሞም ከማን ክንደይ መርመራታት ሰጊሮም ብቐሊል ምውፃእ እውን ኣይነበረን 2-3 ግዜ ቸክ ጌርካ ፅሩይ ምስ ኮንካ እዩ ዝውፃእ ነይሩ እስኹም ንኣብነት ከም ሞያውያን ፖለቲካዊ መርገፂኹም ብዘየገድስ ነቲ መንግስቲ ኮንታክት ክትገብሮ ትፍትኑ ዶ ብሞያና ክንሕግዝ ኢልኩም ነቲ መንግስቲ ክትረኽቦ ትፍትኑ ዶ ሓደ እቲ ማሕበር ሕጂ ዝተመስረተ እዩ ካልኣይ ምስቲ መንግስቲ ናይ ኤርትራ ኣብ ትሕቲ ቁፅፅሩ እንተዘይኮንካ ብደገ ኮይንካ ክትሕግዞ መብዛሕትኡ ግዜ ቅርብ ኣይኮነን ሕጂ ብኦፐን ንዛረብ ኣለና ሕጂ ማለት እዩ እንድሕር ዳ ናይ ባሕቂ ከምኡ ዓይነት ድሌታት ሃልዩ እሞ እቲ ነፃነት ሃልዩ ክስራሐሉ ይኽእል እዩ ብድሕሪ ሕጂ ማለት እዩ ግን ከም ንፈልጦ ባህሪ ናይቲ መንግስቲ እንድሕር ዳ ኣብቲ እሱ ዝብሎ መስመር ወይ ከዓ ኣብቲ ፖለቲካዊ መርገፂ እንድሕር ዳ ዘይሰማዕ ኮይንካ ከቢድ እዩ ምስኡ ብሓንሳ ክትሰርሕ ግልፅነት የለን ወይ ብግልፂ ኮይንካ ተዛረቦን ክትግባ ዶክተር ሃብተኣብ ብዛዕባ ሕጂ ዛ ፍልይቲ ናይ ኮቪድ ናይ ሂወት ኣድሕን ጉዳይ ፈቲንኩም ዶ ክትረኽቦ ባዕሉ ይረኽበኩም እዩ ማለት ፍሉጥ እንዲ እዚ ትንፈልጦ ኣካይዳ እንዲ እስኹም ከበገንኩም በዚ ኩነታት እዚ ህዝብና ከነድሕን ኢልኩም ቁርብ ክትኩሕኩሑ ፈቲንኩም ዶ እዛ ምኩሕኩሕና በዛ ንብላ ዘለና ጥራሕ ንመን ከም ንኩሕኩሖውን ኣብዚ ግዜ እዚ ርግፀኛ ኮይንካ ክትዛረባ ከቢድ እዩ ማለት ሕጂ ንሕና ንዛረባለን እቲ ኣብ ዓለም ዝኸይድ ዘሎ ነገር ግልፂ እዩ ማለት እዩ ስለዚ ንሕና እዚ ጉዳይ እዚ የስግኣና ኢልና ንዛረባ ኣለና እቲ መንግስቲ እንድሕር ደኣ ሓገዝ የድልየን ኣሎ ኢሉ willingness በነፃ መንፈስ ኣነ እዚ ጉዳይ እዚ ከምዝን ከም ዝገብሩ የድልየን ኣሎ ስለዚ ኣብዚ ሕግዝ ዝኽእል ክሳተፍ ይምፃእ ኢሉ እንድሕር ደኣ መንገዲ ከፊቱ ቁርባት ኢና ማለት እዩ ተዘይኮይኑ ግን ናበይ ኢና ዶክተር ሃብተኣብ ሓሊፋትካ ተደይኮይና ኣብቲ ናይ ኮቪድ ኒውስ ክቡ ከለዉ ቴሌፎንን ቁፅሪ ባንክን ናብ ሚኒስትሪ ጥዕና ብቐጥታ ክረክብ ዝደሊ ወይ ካልእ እቲ ዝኸፈትዎ ማዕከን ብቐጥታ ክረክብ ዝደሊ ዝብል ነይሩ እሞ ንዕኡ ዝተጠቒምኩምሉ ዶ ነቲ ፕላትፎርም የኽፈልጥ ደሊ ገለ ፈቲንኩም ዝተኸለፈኩም ወይ እቲ መገዲ ዝተዓገተኩም እንተልየ ክራገዝ ደሊ ኣነ እዚኣ ኣይረኽዋን ኣይሰማዕኩን እጂ ኣነ እታ ዝፈልጣ ሓንቲ ፕላትፎርም እንተኮይና እታ ናይ ኣብታ ግዜ ኮቪድ ገንዘብ ኣዋፁ ናብ ኤምባሲ ኤርትራ ስደዱ ወፈያ ስደዱ ትብል ጥራሕ ካልእ ኣነ ዝፈልጦ ዕድመ ኣይረኣኹን ወገናይ ካልእ ነይራ እንተኮይና ኣነ ብወገናይ እዛ ነገር እዚኣ ኣይፈልጣኒ ኣይሰማዕኳን ኣይረኣኹን ደጊመ ከነፅራ ዝደሊ እስኹም ከም ሞያውያን ብዙሓት ሞያውያን ጥዕናኡኹም ዘለኹም እቲ ትካልኩም ዓብ ትካል ምዃኑ ብዙሕ ንኤርትራ ዝኣክል ዝተርፍ ምዃኑ ስለ ዝፈለጥኩ ዝደጋግሞ ዘለኹሞ ሕጂ እውን እስኻትኩም ድኻምኩም ከይፀብፀብኩም ህዝቢ ኤርትራ ኣብ ምድሓን እጃምኩም ከተበርክቱ ድልውነትኩም ትነግሩ ኣለኹም ህዝቢ ኤርትራ ንምድሓን ህዝቢ ኤርትራ ሕጂ እውን ክታበት ህዝቢ ኤርትራ ንክረክብ ብኩሉ ነገር ክትሕግዙ ድልዋት ምዃንኩም ደጋጊመ ከብርሃ ደልየ ኣብ መወዳእታ ካልእ ክትብሎ ትደሊ እንተልዩ ብኣ ክንውድይና ዶክተር ሃብተኣብ ሕራይ እምበር ሓረጉ መጀመርያ ብጣዕሚ የቐኒልና ነዚ ጉዳይ እዚ ኣገዳሲ ርእስቲ እዩ ንዕኡ ኣቓልቦ ሂብኪ ነቲ ህዝብና ሓበሬታ ክረክብ ከተኽእል እዮ ከነመስግነ ክንፈቱ ካልኣይ አንዲ ከምቲ ዝበልናዮ ንሕና ዘገድሰና እቲ ህዝብና ከመይ ገይሩ ክታበት ረኺቡ ካብዚ ዘሎ ተላባዒ ሕማም ድሒኑ ስነቱ ይረጋገፅ ጥራሕ እዩ ዘገድሰና ማለት እቲ መንግስቲ ኤርትራ ከዓ ነዚ ጉዳይ እዚ ኣቓልቦ ሂቡ ቀዳምነት ሂቡ ከምተን ካልኦት ዝቀዳደማሉ ዘለዋ ሃገራት ተቀዳዲሙ እቲ ዝግብኦ ክረኽቦ ዝኽእል ሓገዛት ረኺቡ ነትቡ ክታበት ኣብ ዝሓፀረ ግዜ ኣብ ዝቐልጠፈ ግዜ ክቅርብ ኢና ንላቦ ናህና ለበዋ እዩ ካልእ ወልሓንቲ ተቃውሞ ኣይኮነን እዚ ካልእ ዓይነት ነቐፌታ ኣይኮነን እቲ ቀንዲ ለበዋ እዩ ነቲ ህዝቢ እቲ ዝግብኦ ክግበረሉ ኣለዎ ኣብ ጊዜኡ ምክንያቱ ተሳዕቤኑ ከቢድ ስለ ዝኾነ ከምተን ካልኦት ሃገራት ከቢድ ሽግር ኣጋጢሞን ዘሎ ኣብ ከምኡ ከይበፅሐ ከሎ እቲ ህዝብና እቲ ክታበት ተረኺቡሉ ኣብ ዘሎ ግዜ ክትቀዳደም ይግባአካ ኢልና ስለንኣምን ማለት እዩ ናይ ሓደ መንግስቲ ቀንዲ ሓላፍነትካ ናይቲ ህዝቢ ውሕስነት ምርግጋፅ ስለዚ ካብዚ ንላዕሊ ወይ ካብዚ ዝበለፀ ሓላፍነት ወይ ካብዚ ዓቢ ሓላፍነት
ክህልዎ ወይ ከዓ ጉዳይ ክህልዎ ኣይግብኦን እዩ ዝብል እምነት ኣለና ማለት እዩ ስለዚ ደጊምና ደጋጊምና ለብዋና ነመሓላልፍ እቲ ህዝቢ እውን ዝተኻእለ መጠን ኩሉ ኣብ ውሽጢ ዓዲ ዘሎ ጥራሕ ዘይኮነሲ ኣብ ወፃኢ ዘለውን ዝተፈላለየ ተኽእሎ ትምህርቲ ፍልጠት ዘለዎ ሰብ ብዛዕባ እዚ ጉዳይ እዚ ክዛረብ ክጉስጉስ ይግብኦ ምክንያቱ ዜሩ ናይ ህዝብና ድሕነት ስለ ዝኾነ ንኩልና ይገድሰና እዩ ንኩልና ከሸቕለና ይግብኦ እዩ ስለዚ ኩልና ንዛረብ እቲ ክኸውን ኣለዎ ኢልና ንኣምነሉ እቲ ኣብ ሙሉእ ዓለም ዝግበር ዘሎ ህዝብኻ ናይ ምድሓን መስርሕ ኩሉ ኤርትራዊ በብዓቕሙ ይጎስኩስ የተባብዕ ነቲ መንግስቲ ከዓ የተባብዓዮ ሓገዝ ኮይኑ ዝድለይ ከዓ ኩሉ ከዓ ክሕግዝ ቁሩብ ይኹን ኣነ ከም እምነተይ ኤርትራዊ ህዝቡ ንምድሓን ውፉይ እዩ ክገብሮ ዝኽእል ካብ ምግባር ድሕር ኣይብልን እዩ እንድሕር ተሓባቢርና ከዓ ክግበር ዘይክእል ነገር ኣይኮነን ስለዚ እዚኣ እታ ለበዋ ቀንዲ ዘላትኒ ስለዚ የቐኒለይ ነዝሃብክን ዕድል ብጣዕሚ የመስግን ናይ ልቢ ስፔሻሊስት ዶክተር ሃብተኣብ ብፃዕምላኽ ፍስሓ ካብ ኣሪዞና ሕብራት መንግስታት ኣሜሪካ ንዝሃብካኒ ሞያዊ ሓበሬታ ብስም ሰማዕቲ ሬድዮ ረና ደጊመ ከመስግነካ ይደሊ የቐኒለይ ክብረት ይሃበለይ የቐኒለይ ኣነ እውን እዚ ድምፂ ራድዮ ኤረና እዩ ክብራ ሰማዕቲ ሬድዮ ኤረና ንሎሚ ምስ ዶክተር ሃብተኣብ ብፃዕምላኽ ፍስሓ ካብ ኣሪዞና ዝገበርኮ ንኮቪድ-19 ብፍላይ ከዓ ኣብ ክታበት ብዝያዳ ከዓ ብዛዕባ ኤርትራ ክሳብ ሕጂ ክታበት ድምልክት ሕቶ ስለዚ ያቅረበ ዝምልከት ዛዕባ ብዝተወዲኡ ኣሎ ዳግም ብካልእ መደብ ክንራኸብ ኢና ሰናይ ቅነ